ኣጽሚታተኪ እየ። እንታይ ደኣ ኣብዘን ሳልስቲ ዕብርብር ኢልካ? ኣጥሚሞኻ ድዮም እዞም ቆልዑ? ከምኡ እንድዩ። ኣብ ደቅኻ ተበጺሕካ እኮ። ዋ፣ ባባ፣ ኣነ ኣጥሜካ? ፍርሒ ማማ። ናይ ምንታይ ፍርሒ? ኢሂተኪ እየ። ትብል ኣላ። ደቅና ዶ ይዛረብዎ ይብሎም። እወ ማማ፣ ፍርሒ እዩ። ክልቲኦም እዚ ሕማም ንዓኻ እዩ ዘጥቅዕ፣ ክትልክመካ እያ ክብልዎ ቀንዮም። ማርታ፣ እዛ ባህሪ እዚኣ ተትገድፍያ ትኽ ኢልኪ ገነት ምኣተኺ። ግድን ኣይኮነን ኣብዚ ገዛ ድቐነየ ጸብጻብ ክትህቢ። ኣንታ ተኪኤ ቆልዓ እንድያ። ኖ፣ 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 ትምኒት። ኩሉ ሕማቕን ጽቡቕን እኮ ካብ ቁልዕነትካን ካብ ገዛኻን እዩ ዝብገስ። ስለዚ እዚ ሕማቕ ካብዚ ገዛ ከይወጸ ከሎ ክእለ ኣለዎ። እሞ ኣነ እንታይ ሕማቕ ገይረ ድየ? ማርታ፣ የሕዋትኪ ነዴኺ ጸሊኦም ንዓይ ፈትዮም ኣይኮኑን። እቲ ጽሉል እንዳተላገጸ እዩ ዝምህር። ሊያ ኸኣ ፍርሃ ትርኢ ዘላ። ከም ጸብጻብ ግን። ኣንታ ተኪኤ፣ ኣይተጨንቃን ኣይተሰክፋን። ከምኡ ተበለትኒ ጠባይ ደቀይ ዶ ጠፊእኒ እዩ? እቲ ጽሉል ግዳ ደንጉዩ። ኣነስ ዋላ እንዳጸለለኒ ንፍቕ እየ ዘብሎ። ሽል እንድያ ትብል እዛ ገዛ ብዘይ ብኡ። ዕምሪ እኳ ክነውሕ መጺኡ። ዳኒ ወደይ። ማማ ዘለኺ። ተተናኺፍኩም ጥራሕ ከይትኾኑ። ዋ፣ ሳኸኻ መዓስ ትፈርሕ ንዓግዳ ማማ ስዕመኒ። ነገር ይዛረብ ዘለኹ። እንተኾይና ቴሌፎን ክትዓጽያ ኣላ። ቻርጅ ወዲኣስ እቱ ምስ በልኩ ቻርጅ ግበርያ ኢለያ ንማርታ። ክኸውን ኣለዎ። በዓል ትርሓስ ምሳኺ ድየን መጺኤን ብሓንቲ ነፋሪት? እወ፣ ወረ ብሓንቲ ታክሲ እውን ኢና መጺና። በቃ እሞ፣ ቴሌፎን ክፈትያ እሞ ደውሉለን። ኣንታ ቆልዓ፣ ዝኾነ እንዶ ንገረና። ባባ፣ ኣብታ ነፋሪት ዝተጠርጠረ ሰብ ኣሎ። ደደዊሎም መልስዎም ኣሎ። እውይ ኣነ ደቀይ። እንታይ? እውይ ኣነ ስድራይ። እውይ ለኪመ እኮ ደውለና፣ ተሪፉኒ። ደውለና፣ እውይ መርገም፣ ወይ መርገም፣ ወይ መርገም፣ ወይ መርገም። ማማ ኮይኑ እዩ። ሕጂ ህድእ በሊ። ማርታ ከተናኺፍኪ ዲኺ? ኣነ ተኪኤ ኸ? ቦርኮ፣ ንስኺ ኣይትሓስዊ፣ ሓቂ ተዛረቢ። ሰብ ክትውደ ደሊኺ? እንታይ ይበሃል እዚ? ይህ ማማ፣ እንታይ ኢላትኪ? ትምኒት ንገርና ኣባይ ትቕለውና። ኩሎም እቶም ምሳና ዝመጹ ተወሺቦም። በይኖም? ኖ፣ ኖ። ትርሓስ ምስ ስድራኣ። እቶም ካልኦት እውን ከምኡ ምስቶም ዝረኸብዎም ስድርኦም። በቃ ትምኒት፣ ዘረባ ሰብ እኳ ይኹን ዝሰምዓ ኮንክን። ባባ ህድእ በል። ኮይኑ እንድዩ። ሕጂ ብዛዕባ ፍታሕ ንዕልል። እንታይ እዩ እቲ ጠንቂ? እቲ ሓቂ ኣብኡ ምስ ከድና ኢና ክንፈልጦ። ንስኻ ከኣ በል ርሓቕ ካባና። ይገርም እኮ እዩ። ልያ ትልብመሉ ግዜ ረኪብና። ግደፍ ኢላ እኮ ለሚናትኒ እያ። ሰኣን ምስማዕ። ባባ በጃኻ፣ ኣምላኽ ኣሎ፣ ኣጆኻ ኣይትፍራሕ። ኪድ ንስኺ ኸኣ። ንሕና ኸ የለን ኢላ ክንፈልጥ። ባባ ህድእ በል። ኮይኑ እንድዩ። ሽኮርያ ለይባትካ እያ መስለኒ ሕራቕ ሕራቕ ትብል ኣላ ነብሲ። ዳንኤል ወደይ፣ እቲ መዐቀንን መድሃኒትን ጠርንፈሉ። ሕራይ፣ ንዓኽን ዘድልየክን ከሎ ድዩ? ይምጹና እሞ ምስኦም ኢና ክንዘራረብ። ርግእ በል ተኪኤ። ተጋግየ እንድየ፣ ይቕረ ግበረለይ። ንዓኻ ኣይሰማዕኩኻን፣ ንዳንኤል ወደይ እውን ኣይሰማዕክዎን። ሕጂ ኩሉ ኮይኑ እዩ። ንፈጣሪ ጥራይ ምሕረት ክህበና ንለምን። ዝገበርካ ምስ ገበረካስ ፈጣሪ ፈጣሪ ንብል። ትምኒት፣ ንሕና ከም ሰብ ኣይንሓስብን፣ ንሱ ዝደልዮ ኣይንገብርን። በቃ ኣኺሉና። ናይ ህይወትና ጉዕዞ ሓላፍነት ኣይንወስድን። ንጌጋና ሰይጣን ኣስሒቱና። ንጸገምና ፈጣሪ ኣሎ። ናይ ጌጋና ኮነ ናይ ጸገምና ሓላፍነት ኣይንስከምን። ፈጣሪ እኮ እንተ ሓገዝካዮ እዩ ዝሕግዘካ። ቦርኮ ዶ ኾና ሰባት። ቀልጥፈኒ እታ ቆልዓ! ቀልጥፈኒ! ረኺበያስ ኣነ እንታይ ምኾነ? ልያ ሓፍተይ፣ ሓፍተይ ናይ ብሕተይ፣ ኣነ ተሪፈ፣ ኣነ ንብሕተይ። ንስኺ ሰበይ፣ ንስኺ ጎረቤተይ። ንዕባ ውፂ ካብዛ ናይ ኮሮና ሸላ። ሎምስ ናፊቐዮ ትዕሽነትኪ ወላ። ልያ ሓፍተይ ግዲ ዘይብላ። ናብ ነገራት ገለ ኣይተፍርሓኒ። ምፍራሕ ሓሊፉካስ ሕጂ ኸኣ ተብክየኒ ደሊኻ? እዚ ደርፈይ ከብክየኪ ደልዩ? እወ። በቃ እሞ ደሓን ንስኺ ደቅሲ። ኣነ ግን በዚኣ ገይረ ትኽ ኢለ ስቱድዮ ክኸይድ። እንታይ ክትገብር? ደርፊ ክሰርሕ፣ ቃው ቃው ከብላ። ከምዚ ናይ መርዓ ገለ ዝበሃሉ ደረፍቲ፣ ንስኻ ኸ ናይ ሓዘን ደራፋይ ክትበሃል ማለት ድዩ? እየ። እሞ እንታይ ደኣ ክደርፍ ትብለኒ? ክደርፍ እኮ ኣይጸናሕካን፣ ክትበኪ ኢኻ ጸኒሕካ። ልያ ሓፍተይ፣ ሞራል ሰብ ኣይትስበሪ፣ ደሓን ደይሰማዕርኪ ከይትኾኒ እሞ ክደግመልኪ። በጃኻ ኢለካ ግደፈኒ። ብራሱ ብኸይ ብኸይ ይመጸኒ ኣሎ። እሞ ጽቡቕ፣ ይደግመልኪ፣ ምሽዑ ተታሒዝና ጫጭ ንብል። ፕሊስ ዳኒ፣ ተፍርሓኒ። ኣነ ብኽያት ዝበሃል ኣብ ገዛና ክመጽእ ኣይደልዮን እየ። ውይ፣ ከፍርሓካ። እንታይ ደኣ እዩ ደየፍርሓኪ? መርዓ፣ ሓጎስ፣ ገለ። መርዓ ምስ ድኻለ። ውይ፣ ወይ ኣነ ወይ ክብል እየ። ዋ፣ እቶም ዘፍርሑ ሓሳባት ካበይ ኢኻ ተምጽኦም ዳኒ? ኣነ ብሰንኪ ዘረባኻ እዚ ህይወተይ ናይ ጎስት ፊልም ዝርኢ ዘለኹ ኮይኑ ይስምዓኒ ኣሎ። ጸላኢ ክፍራሕ። ደሓን ስምዕኒ። ኣብ ዘለኻዮ ኮላላ። ኣበይ ኣሎ? ላግጺ ይጽናሓልካ ዳኒ። ርሕቀትካ ሓሉ። ንስኻ እውን ምስኦም ትዘራረብ ኔርካ ኢኻ። ኩሉ ምንቅስቓሳትካ ካብ ሽቓቕ ንደሓር ግበሮ። ናብዚ ገጽካ ከይትሓልፍ። ሽቓቕ ምእታው እኮ ኣይተርፈክን እዩ። ኣይኣቱን እየ። ወላ ካብ ሽንቲ ዲኺ ክትሕረሚ? ንስኻ ሓውና ዲኻ ዋላ ጎረቤትና? እየ። ካልኣይ ሽቓቕ እኮ ኣለና ውሽጢ ካንሸሎ። በቃ ከምዚኣ ኮይና ብሓንቲ መዓልቲ ተፈራሪድና። እወ፣ ሕውነት ዶ ፍቕሪ ከይትብለኒ። ክልቲኦም ብህይወት እንተሃልየ ጥራሕ እዮም ዘገድሱኒ። ፈንጂን ኮሮናን ፈላልዮ። ከመይ? ኮሮና ክትድሕን ዕድል ኣለካ። ፈንጂ እዩ ቀዳመይቲ ጌጋኻ ሞትካ እዩ ዝበሃል። ንኽልቲኦም ግን ተጠንቀቕ እዩ ዝበሃል። ናይ ፈንጂ ግርዳ ጽቡቕ፣ ከይከድካዮ ከማን ኣይመጸካን። እዚ ግን እሞ ጸሚኒ። እዋ፣ ገዛና መቓብር ኮይኑ ይስምዓኒ ኣሎ። እሂ፣ ንበይንኻ ናይ ቀባሮ ድምጺ ይስምዓካ ኣሎ ድዩ? ንመጀመርታ ጥዕይቲ መልሲ መሊስኪ። የቐንየለይ፣ ኣሸጊረካ። ገንዘብኪ ሽግር ሓፍተይ። ኣነ ዝብለኪ ዘለኹሲ፣ ገዛና ምስ ከዱስ፣ እዚ ገዛ ሽል ኢሉ፣ መቐረት ናይ ስድራ ሕጂ ይርድኣካ። ሓቆም እዮም፣ ወላ እቲ ዝጸበቐ ገዛ ኣብ ዓለም ብዘይ ሰብ መቓብር ይኸውን። ውይ፣ እቶም ምዕቡል ገዛ ንምግዛእ ዝሽገሩ ከም ምኽንያት ዝጥቀሙላ ዘረባ እያ። ወይ ከኣ ተኻረይቲ ይኾኑ፣ ዘካርዮም ከይሽገሩ። እምበር ኣነስ ኣብ ሓንቲ ኩሉ ነገር ዘለዋን ጽብቕቲ ከተማን ብዘይ ዝኾነ ይኹን ሰብ ንበይነይ ክነብር ይደሊ እየ። እሞ ንክርስቲያኖ ሮናልዶ ተቓጠብዮ። እንታይ ክገብረለይ? ምሽ ንመናጀሩ ደሴት ገዚኡሉ ይበሃል ነይሩ? ንዓኻ ተገዝኣልኪ። ማዕረፍ፣ ሕጂ እንታይ ተዛሪበ ገለ ኢልካ ዲኻ? እምበርከ፣ ትሓስብዮ ኔርኪ ኢኺ? ካብ ንከም በዓል ከማኻ ሓንቲ ጂንስ ክገዝኡልካ ዓቐብ ዝኾኖም፣ ንዕኦም እናሓለምካ ሞት ይሓይሽ። ዋይ ሊያ ሓፍተይ፣ ኣነ ደኣ ማዕረ ክንድዚ ኣብ ሞያ ምግጣም ነዊሕ ራኢ ዘለኪ ዘይመስለኒ ነይሩ። እንታይ ደኣ፣ ብሽም ፍቕሪ ሓንቲ መኪና ገዚኡ ናይ ነዳዲ ዝሽገር ሰብኣይ ምስኡ ዝነብር ይመስለካ ነይሩ? ኖ፣ ከምኡ ዘይኮነስ፣ ተረኺብክስ? ምሽ፣ ሊያ እኮ እየ። ኣብ ኣረጊት ሞዴል ኮይኑ ክላክ ዝገብረላ መንእሰይ ዘሕርቓ፣ ተጸዊጋ ትጥምቶ ሊያ ተኪኤ። ኣነ እኮ ዝገርመኒ፣ ገዛና ናይ በይንኺ መምህር ፈሊዮምልኪ ነይሮም ድዮም? ናይ ምንታይ መምህር? ከምዚ ሳይንስ ፊክሽን ፍቕሪ ዘረድኣኪ። ምስ ከምዚ ከማኻ ኣብ ሳይንሳዊ ፊክሽን ጭንቀት ዝነብር ሓው እንተለካ፣ ካብኡ ዝዓቢ መምህር የለን። ሕጂ ግን ይኣኽለና። ፕሊስ፣ በጃኺ ሊያ፣ በጃኺ፣ በጃኺ ትምለስኒ። ካበይ እየ ዝመልሰካ? ካብ ሕልሚ። ኣነ እኮ ንክርስቲያኖ ሮናልዶ ኣሸንኳይ ክቃጠብ ገለ ክሓስብ፣ ነዛ ብቲቪ ቲፎዞኦም ምዃና ተሻቑረኒ። እሂ፣ እንታይ ኮንካ? ካብ ናይ ምምሕዳርና ጋንታ ንላዕሊ ቲፌዞ ዝምልከተኒ ኮይኑ ይስምዓኒ። ውይ። ንነብስኻ ባዕልኻ ድርባይ ምዃንካ ስለ ዘእመንካያ። ደሓን ሊያ ሓፍተይ፣ መዋድቖኺ የጸብቐልኪ። ኣብ ሓንቲ ኣረጊት ዓራት ሰብኣይ ውይ፣ ዳኒ፣ ዋ። ስምዕኒ እሞ፣ ኣነ ዝብለኪ ዘለኹ፣ ሕጂ ገዛና ኣይናፈቅክዮምን? እንታይ እዋኒ፣ ሕጂ እንድዮም ከይዶም። እወ፣ ግን ብውሕዱ 14 መዓልቲ ክፍለዩና እዮም። ከምዚ ኣነ ውሽጠይ ከም ገለ ተሰሚዕኒ ከይተረድኣኒ ናይ ሓዘን ደራፋይ ተቐየርክዎ። ገለ ነገር ኣይተሰማዕካን? ክሳብ ሕጅስ እንድዒ። ቁሩብ ከ ምሻለኪ? ዎው፣ ምሳኻ እኮ ፈሊጠካ ኣለኹ። እወ፣ ናፊቐዮም ኣለኹ። እሂ ደኣ ሕጂ እወ። ምኽንያት ኣለኒ። እሞ እንታይ እዩ ንገርኒ? ንሳቶም ኣብ ዘጥረይዎ ገዛን ንብረትን ስለ ዝነብር። እውይ፣ ክትጎርሒ፣ ኣብ ዕሽነትኪ ዘሎ ጉርሕን ተንኮልን ክኸፍእ፣ ምስ መጹ ከይሰጉኺ ዲኺ? እወ። ሊያ ሓፍተይ፣ ብጣዕሚ ፈትየኪ፣ ግድን ሓቒፈ ክስዕም። ዳኒ። ዳኒ። ኣቤት። ዳኒ ሓወይ፣ ንዓሞ። ደሓን ዲኺ? ዳኒ ሓወይ፣ መጽሓፍ ቅዱስ ምሽ ነይሩ ኣብዚ ገዛና? እወ፣ እዩ እሞ። እንድዒ፣ ፈሪሐ እንድየ። እሞ መጽሓፍ ቅዱስ በትሪ እዩ። እንታይ ትላገጽ እንዶ? ኣነ ብመጽሓፍ ቅዱስ ዝላገጽ ሰብ ከፍርሃኒ መዓት እዩ። ኩሉ የፍርሓኪ፣ ብፍላይ ሓቂ ዘበለ። መጽሓፍ ቅዱስ ምንባብ ሕማቕ ኣይኮንኩን ዝብል ዘለኹ፣ ግን ክተንብብዮ ይመስለኒ። እንታይ ደኣ ክገብረሉ? ኣንጭዋ ክቐትለሉ? ከንብቦ እምበር እንታይ ደኣ? ኣብ ሞባይልኪ የብልክን ድዩ? ኣለኒ እምበር። እሞ እንታይ ደኣ? እቲ ናይ ቀደም ዓቢ መጽሓፍ እየ ደልየ። እሂ። ጽድቅን ምሕረትን ብሚዛን ኢሎም ደው ኢሎም ድዮም? ኣረ ገድፍ ንዓኻ ዝሓትት ኣበይ ዘሎ እንዶ ሃበኒ። ምሳይ ኣሎ፣ የንብቦ ኣለኹ። እሞ ብለይቲ ከይደቀስኩ እየ ሓዲረ ክበኪ። እዚ ናይ ሞባይል ከኣ ኣይኣመንክዎን። ከምዚ ከማኻ ብሓይሊ ናብ ድሌቶም ክወስዱኻ ዝደልዩ ኣጎዳዲሎምሉ ወይ ከኣ ወሳሲኾምሉ ይኾኑ። በቃ፣ ሙሉእ ለይቲ ነዚኣ ተፈላሲፍካ ሓዲርኪ፣ እቲ ቃል ኩሉ ንሱ እዩ። እሞ ንዓይ ከምኡ ይመሰለኒ። ኣቲ ትሓፍሪ እንዲኺ? ከይተደረርኩ ሓዲረ፣ ክሳብ ሕጂ ከኣ ኣይቆረስኩን። ሕጂ መጽሓፍ ቅዱስ ኣንቢብኪ ሰብኣውነት ዘይብልኪ ሰብ ሰብ ክትኮኒ? እሞ ኣነ ዶ ድራርን ቁርስን ከልኪለካ እየ? መን ዝሰርሖ ክበልዕ? እንድዒ፣ ወሊደካ ድየ ኣነ ብዛዕባኻ ዝጭነቕ? ኣንቲ ሓፍተይ ሓውኺ ዶ ኣይኮንኩን? ንስኻ እሞ። ኣብዚ ገዛ ብጀካይን ብጀካኽን ካልእ ሰብ የለን። እሞ ቀዲሙ ዝጠመየ ቀዲሙ ይሰርሕ። ቀዲሙ ዝጠመየ ኸኣ ትብለኒ? ጓል እኮ ኢኺ። እሞ እንታይ? ግዴታኺ እዩ። መን ኢሉ? ቅዱሳን መጻሕፍቲ። ኣንቢበ ኣይፈልጥን እየ። ሕጂ ከንብቦ ሓሲበ ትኣብየኒ ኣለኻ። እቲ ከይረኣየ ዝኣምን ጻድቕ እዩ። ሰበይቲ ናይ ገዛ ሰብኣይ ከኣ ናይ ደገ ዕዮኦም ይዕየዩ ይብል። እሞ ንሰብኣይን ሰበይትን እኮ እዩ ዝብል። ኣነን ንስኻን ግን የሕዋት ኢና። ደሓር ከኣ ኣየናይ ኢራብ ሃዲንካ ኣምጺእኻለይ ኢኻ እሞ። ክልቴና እኮ ስድራና ዘቐረቡልና ኢና ንበልዕ። ሕጂ እንታይ ኣይሰርሕን እየ ማለትኪ ድዩ? ኣነ ሰሪሐ ኣይፈልጥን እየ። ዋእ፣ ወላ እንተ ዝኽእሎ እውን ኣይምወዓልኩዎን። ካብ ከምኡታት ክገላገል እንድየ ዘዋጽኣኒ ሰብኣይ ዘማርጽ ዘለኹ። እላገጽ ኣይኮንኩን ዘለኹ። ኣነኸ ከም ኮሜድያን ዲኻ ትፈልጠኒ? ሲርየስ ትዛረቢ ኣለኺ? ብጣዕሚ። ጓልን ወድን ዝበሃል ኣይርድኣንን እዩ። ኩሉ ማዕረ እዩ። ነንኽእሎ ንስራሕ። ኣቲ ከይበታትኸኪ እስከ። እስከ ስርሒ። በታትኸኒ። ዋእ፣ ዘቋይቖካ ትስእን እምበር ኣነስ ንሰይ ኣቓለ። ኣቲ ዓጸም ዶ ይጸንቅኺ? ኣንታ ዳና ሓወይ ኣይትሕረቕ እሞ። ምሽ ንስኻ ኣገልግሎት በጺሕካ መጺኻ ኢኻ። እንታይ እሞ በጺሐ ተመጻኹ? እሞ ምሽ ኣገልግሎት በጺሑ ዝመጸ ኣብ ክዳን ምሕጻብ፣ ጸብሒ ምስራሕ ገለ ደሓን እዩ እዮም ዝብልዎ። ኣነ እኮ ሳዋ እየ በጺሐ ተመሊሰ። ኣብኡ ኸኣ ወተሃደራውን ኣካዳሚያውን ትምህርቲ እየ ተማሂረ ተመሊሰ እምበር፣ ብዘይ ሰበይቲ ከመይ ጌርካ ከም ዝንበር ኣይተማሃርኩን። እሞ እንታይ ደኣ ንበጃኻ፣ ዋላ ገለ ዝልከ እንተሎ ለኺኻ ብላዕ፣ ክሳብ ገዛና ዝምለሱ። እዚ ከይትበልዕኒ ኢኻ? እንተ ሰሪሕካለይ ደኣ ይበልዕ እምበር። ኣንታ ኣነ ገለ ክሰምዕ፣ ኣነ ዝሰራሕክዎስ ይወርደልኪ? እሄ፣ ሕማቕ ዲኻ ትሰርሕ? ኣቲ ከይሓንቀኪ። ኮሮና። ኮሮና ኣይጽበየልክን እየ። ቅድሚኡ ባዕለይ ሓኒቐ ክቐትለኪ። እሞ እንታይ ክገብር? ዘይክእሎ? ኣነ ክሰርሕ ርኢኻኒ ትፈልጥ ዲኻ? ኣይትሓፍርን ኢኻ ኣይክእሎን እየ ትብል። እሞ ሓቂ እንድዩ። በሊ ስምዒ፣ ክሽነ ከይትኣቱ፣ ሸቓ ከይትኣቱ ምሽ ኢልኪ ነይርኪ፣ ሕጂ ግን ኩሉ ክኣቱ እየ። ስርሐይ ኣይትበለኒ እምበር እቶ ኣብዛ መደቀሲተይ ይዕጾ። እንታይ ኣባዞ ክሽነ? ደሓን፣ እንታይ ኣባዞ? ካብቲ ኣረጊት ክዳውንተይ ፓምፐር ክሰርሕ እየ። ሊያ! ኣቲ ሊያ! ንዒ በጃኺ፣ ሽጉርቲ ክመትር ኣይከኣልኩን፣ ገለ ግበሪ። ንስኻ ክትገብሮ ዘጸግመካን ዘሸግረካን ካልኦት ክገብርዎ ኣይንተገድድ ዝበሃል ኣበሃህላ ኣሎ። እሞ እንታይ፣ ብቅድሚ ኮሮና ብጥሜት ክመውት ሓውኺ ዶ ኣይኮንኩን? ይፈልጥ እንድየ ሓወይ ምዃንካ ደኣ። እሞ እንታይ ደኣ? ኣነ እውን ሓፍትኻ ምዃነይ እንዳፈለጥካ ኣይተጨንቐኒ። ሕጂ እንታይ ይግበር? እንድዒ፣ ገለ። ኣታ ገለ ኸኣ ትብለኒ። ኣቲ ሕራይ ወላ እቲ ዝርከብ እዩ ዘሎ። ብገለ ይህሉ። ኣበይ እሞ እቲ ገለ? እንድዒ ብገለ ይህሉ። ከመይ ሬሳኺ ይውጻእ ካብ ቀላይ ተገሊሉ? ኣይተርፈንን እዩ። ምሳኻ እንተቐንየ ደኣ። ካብ ባስካ ናብ ወሎ እምበር ናበይ ናብ ቀላይ ተኻይ። ፕሊስ፣ ብኽብረትኪ ንዒ ውጺ። ወላ ስቤዛ ኣበይ ከም ዘሎ ርእይኒ። ሕራይ በል ንስኻ ኸኣ እቲ ክሽነና ኣበየን ከም ዘሎ ርእየኒ እሞ፣ ወላ ሽዑ ዕድለይ ክፍትን። ክሽነና ዶብ ጅቡቲ ኣሎ። ዓሰብ ዲና ዘለና? ኦሆ፣ እሞ ሓቂ ኢኻ ሩክ ክገብረለይ። ሶሪ፣ ኣነ ደኣ ኣስመራ ዘለና እንድዩ መሲሉኒ ጸኒሑ። ተዋቂዑኒ ጸኒሑ። ዋልታ ውቃዕ፣ ተዋሃምኒ ኣለኺ ምሽ? ሄሎ ማርታ፣ ከመይ ቀኒኹም? ደሓን ዲኹም? እንታይ ደኣ ኢሎምኹም? ደሓን ኢና፣ ዋላ ሓንቲ የለን። ክልተ ሰሙን ክጸንሑ እዮም ኢሎምና ኣለዉ። በቃ፣ ኣማሪጽካ ዝበልዕ፣ ስፖርት ትሰርሕ ገለ፣ ምቾት ኢና ዘለና። በቃ ካልእ ዋላ ሓንቲ የለን? የለን። ጥርጠራ እዩ፣ ኣብ ንዳምሰ። እሞ ኣቲ ማርታ ሓብተይ ንዓይ ዘይትዛረብለይ ደኣ፣ ምሳኹም ክኸውን፣ ወላ ብገለ ተተናኺፍና ነይርና ገለ ዘይትብሊ? እሂ፣ በቃ። ዋ፣ ብድሕሪኹም ሃገር ሎክዳውን ኮይና፣ ገዛና ሎክዳውን፣ ብዓቢኡ ኸኣ ከብደይ ሎክዳውን። እንታይ ምብላዕ ኣቢካ? ድብላዕ ስኢነ እምበር። እወ። ኣቲ እሞ መን ሰርሖ ክበልዕ? ምስ ሊያ እኮ ኢኹም ገዲፍኩምኒ። ብዛዕባ እንታይ? ብዛዕባ ሊያ። ሓደራኻ፣ ብጥሜትን ጭንቀትን ከይትመውት፣ ንስኻ ገለ ክትገብር ኣለካ። ኣንታ ኣነስ ገለ ክሰምዕ እየ። ክንዲ ንዓኣስ ንዓይ ሓደራ ትብሉ ኣለኹም? ባዕለይ ጸብሒ ሰሪሐ እንጀራ ሰንኪተ ክብላዕ። ኣይውረደኒ ሓወይ። እንታይ ደኣ? እሞ ብዓዳ ፊቱ ሽም ቀይሩልና። ንዓይ ዳናይት በሉና። እሞ ንዓኻ ላይነ በልዋ። ኣይትስሓቒ፣ ስምዕኒ እሞ ንስኺ። ክሳይ ግበሪ። ስቤዛና ኣበይ ከም ዘሎን ኣሰራርሓ ጸብሒ፣ ድሕሪ ዘይትን ሽጉርትን ዘሎ ስቴፕ ቴክስት ጌርኪ ባስ ዘድለይ። ኣራይ ቻው በሊ፣ ስዋናኻ ኣለዉ። ኣራይ ቻው። ክትመጹ ከለኹም ኣነ ከመይ ዝበልኩ ወሓል ዶና፣ ንሳኻ ድልዱል በጽሒ ተቐይርና ክንጸንሓኩም። ቻው፣ ቻው፣ ቻው። ኣቲ ቶንኬ። ኦ፣ ጂሰስ። ኣዛ ኣሰንቢድካኒ። ከመይ ልብኺ ብኣፍኪ ትውጻእ? ብጣዕሚ ኢኺ ዲጂታል ቶንኬ። በጃኻ ኢለካ ዘረባ ኣይተብዝሕ። ንዓኻ እየ ክገብረልካ ዘለኹ። ኣበይ ኣሎ እቲ ስልኪ ክብለኪ ከለኹ ዶ እንድዒ ዶ እንድዒ ገለ ክትብሊ ውዒልኪ? እስኺ ሰንቅር ሒዝኪ ተሸኒኪ። ግድን፣ ልዕሊ ነብሰይ እኮ ወላ ሓደ የለን። ኣነ ከማኺ ናይ ሕልሚ ፍጥረት እየ ኣይፈልጥን እየ። በጃኺ ኢለኪ ተባራበሪ። ንሰብ ልዕሊ ነብሱ ዘፍቅር ዓሻ እዩ። ሕውነት ዘይርድኦ እንስሳ እዩ። ውይ፣ በጃኻ ቆይቁኒ ግደፎ። ሕጂ እንታይ ገዛና ድዮም ደዊሎም ጸኒሖም? እወ። እሞ እንታይ ደኣ ኢሎምኻ? እታ ማንቲለ ብጥሜትን ጭንቀትን ከይትመውት ተኻናኸና ኢሎምኒ። ማንቲለ ከላትና ድያ ኣብዚ ገዛ? ንዓና ኣላትና። ትግርኛ እዩ ዕፉን ኢኻ ትዛረብ። ኣብ ምስ ማንቲለ እኮ መልክዕክን ጥራሕ ኣይኮነን ዝመሃዘ። እንካ ብላዕ በጃኻ ኢለካ። ጥሜት ክሳብ ክንድኡ እዩ ዘዕውነካ? ሰብን ማንቲለን ክሳብ ትሓዋውስ? ናይ ብሓቂ። ብፍላይ ኣብ ፍርሒ ማራ ኢኹም ትመሳሰላ። ማንቲለ ሰብ ወይ ከልቢ እንድሕር ጎዮማ፣ ሕዝ ምስ ኣበሉዋ ብፍርሒ እያ ትመውት። ሰሚዐካ ወኪል ናሽናል ጂኦግራፊ ኣብ ሽሽ ፍሪኩንሲ። ሕጂ ርግእ ኢልካ ብላዕ። ነዚኣ በሊዐ ክረግእ። ዋእ፣ ኣንታ ንስኻ ብዛዕባ እንስሳታት ከተጽንዕ ንባዕልኻ እንስሳዊ ሸውሃት ኣማዕቢልካ። ኣነ ነዚ ኩሉ ብሓንሳብ እውን ክበልዖ ኣይክእልን እየ። ቅርጽኻ ክትሕልዊ። ኖ፣ ኖ፣ ዝብኢ ካብ ምዃን ክጥንቀቕ እምበር። ሕጂ ንስኻ ዕርፍ። ምሳሕ ሓደ መሓዛይ ኣሎ ከምጽኣልና እዩ። ምስ መጸ ተቐበሎ ኢኻ። እዋ፣ ወላ እቶም ዝዝውሩኺ ድዮም መግቢ ሰሪሕካ ከም ዘይትኽእሊ ዝፈልጡ? ዋእ፣ ትሕቲ ሰለስተ ሰራሕተኛ ዘለዎ ሰብኣይ ክምርዓወኒ ከም ዘይክእል ዓው ኢለ እየ ዝነግር ልያ። ልያ ሓፍተይ፣ በጃኺ እባ መሃርኒ። እንታይ? እዚ ዘመናዊ ጽላለኺ፣ ነብሰ ምሽካዕ፣ ዘይንስኻ ምምሳል፣ ውልቃውነት፣ ኣነ ኸኣ ሰብኣውነት፣ ሕውነት ምሂረ ከበራብረኪ። ንፉዕ መምህር ድኽነት ኢኻ ትመስል። ከመይ? ንሳብ ዝብልን የሕዋተይ ዝበለን ክህፍትም ኣይክእልን እዩ። በይኑ ዝበልዕ በይኑ ይመውት ዝብል ኣበሃህላ ኣለና። በጃኻ ኢለካ ትረፈኒ። ኣነ ባህጊ መናብርቲ እምበር ባህጊ መቃብርቲ የብለይን። መጺኡሎ ተቐበሎ። ኣነ ደኣ ኣበይ ይፈልጠኒ ኢለ ይቕበሎ? ናይ ኺዲ ባዕልኺ ተቐበልዮ፣ ካልእ ተተረፈ የቐንየለይ ትብልዮ። ዋእ፣ የቐንየለይ እንተኢለ ደኣ ዝሓገዘኒ እንዲ ክመስሎ። ሞራል ክገብር። ይሕግዘኪ እንዲ ሞ ደሎ። ንስኻ ከምኡ ሕሰቦ። ንሱ ግን ከም ግቡእ እዩ ዝፈልጦ። ሕጂ ሚስ ኮል ብምግባረይ ጥራሕ ከም መግለጺ ሓጎስ እዩ ኣምጺእዎ። ኪድ ተቐበሎ። ኬፍ ዘለዎ ጽላለኺ። ሕራይ በለ፣ ዓርክኺ ይመስሎ። ኣንታ ኣይመስሎን እዩ። ወስካ ምስ ረኣየ፣ ምሽ ዓርከይ ሓወይ ምዃንካ ከማን ኣይኣምነካን እዩ። ሰራሕተኛኦም እየ እንተልካዮ ከማን ክጠራጠር እዩ። ያ፣ ኣነ ኣበየነይቲ ፕላኔት እየ ገይሸ ዘለኹ? ጥሜት፣ ጥሜት ጀሚርካ ኣሎ ዳኒ ሓወይ። ዋላ ፕላኔት ተደራቢሽካ